ማርያም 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 ስሟን እጠራለሁ ሁሌም። ቪዲዮዬን ከተመለከታችሁ ማርያምን ሳልል ተናግሬ አላቅም። ሁሌም ምላሴ ላይ ያለች ሳልዋሽ ነው የምናገረው። እቆምላታለሁ። እሷ ነች እዚህ ደረጃ ያደረሰች። ማርያም እላለሁ። ማርያምን ደስ ብሎኛል ስላሸነፍኩኝ። ማርያምን ደስ ብሎኛል እዚህ ስቴጅ ስለቆምኩኝ። ማርያምን ደስ ብሎኛል እዚህ ደረጃ ስለደረስኩኝ። እግዚአብሔር የተመሰገነ ይሁን። ማርያም አመሰግንሻለሁ። እናመሰግናለን አዶናይ የታባቱ። ኦኬ በመጨረሻም ማርያም ብዬ ሽምሽን ብጠራ አይደክመኝም። እኔስ ብደጋግመው ልብል መዝሙር ባይዘ ወይ ብጣዕሚ እየ ልፈትዮና መጀመርያ ሰላምታ ይረሳዕኹን ናይ ፍሪደም ቻናል ተኸታተልቲ ብዘለኽሞ ሰላም ጥዕና ረኸባ ምስ ኩላትኩም ንኹን እናበልኩ ኣመናት ታሕጓስ ዘረባ ኢላዕፂከናዮ ሓቂ ማርያም ድንግል ማርያም ለማዓንቲ ንግሆ እዩና ወግሒ ደጊም ማርያም ዓመታዊ ክብረ በዓል እዩ። መጀመርያ እንኳዕ ለዓመታዊ ክብረ በዓል ድንግል ቅድስቲ ማርያም ኣብፅሐና እናበልኩ ማለት እዩ። ድርብ ሓጎስ እዩ። ከምቲ ለሙለይቲ ክንጭንቕ ዝሓደርናዮ ብጣዕሚ ክንጭንቕ ዝሓደርናዮ ማርያም ኢለ መዓዝ ሓፊረ ኢሉ ዘሚሩ ማለት እዩ። ለማርያም ዝሓፈረ የለን። ኣዶናይ ተሸላሚ መኪና ኮይኑ ብጣዕሚ ደስ ኢሉና ማለት እዩ። እቲ ናይ መኪና ባህጊ ኣይኮነይ መኪና ንኣዶናይ ከምቲ ዝበሎ በዓል ብርቂ ኣይኮነይ ዋላ ለማንም ትግራዋይ ብርቂ ክኾን ኣይክእልን መኪና ግን ከዓ እቲ ብርቅነቱ ብህልኽ ዝተመልአ ስለዝነበረ ብጣዕሚ ፈታኒ ምትልላኽ ስለዝነበረ ብዙሓት ሰባት ቀልቢ ስሒቡ ብዙሓት ሰባት ኣብ ስምዒት ኣእትዩ ስለዝነበረ እዩ ኩሉ ሰብ በቃ ብጣዕሚ ተጨኒቑ ዝፀንሕ ነይሩ ማለት እዩ። ኣነ ካብ መጀመርያ ኣትሒዘ ይብለክና ኣለኹ ብእውነት በቃ ዓይነይ ፈዚዙ ይብለክሞ ኣለኹ ስራሕ ገዲፈ ገለ በቃ ኣብኣ ትኽሊለ ዝርኢ ነይረ ኣብዚ ላይቭ ማለት እዩ ዩቲዩብ እና ብጣዕሚ እየ ልጨንቕ ነይረ። ብፍላይ እሞ ኣብቲ ዳሕረዋይ ነበረ ከመይ ከም ለጨንቐካ ክነግረኩም ኣይኽእል እየ ማለት እዩ። ብጣዕሚ ኢና ተጨኒቕናና ብዘይ ኣጋጣሚ ከዓ ኣሕዋትና ዝተሳተፉ ኣለዉ ተጋሩ ንበዓል ሰሊና መርሃዊት ኣሕዋትና ኣለዉ ብስፖርት ተሸለመላ ሓውና ማለት እዩ። ኣጋጣሚ ሰሊና ግን ናይ ኣጋጣሚ ጉዳይ ሰሊና ሓፍትና ከዓ ዋዕሮ ጀግና እያ ክትሽለም ይግባኣ ነይሩ ግን ከኣጋጣሚ ደሓን ፀገም የለን ብዝኾነ ግን ካልኢት ኮይና እያ ትጓዓዝ ነይራ ከመይ ከም ዝኾነ ግን ተገማጠል ኮይኑ ማለት እዩ ኣይተሸለመትን። ሰሊና ከዓ ቀፃሊ እዩ ዝኽንበላ እዛ ጅግና ሓፍትና ማለት እዩ ኣለባብሳ ኩሉ ነገር ደስ ዝብል እዩ ነይሩ። ግን ሓደ ፌስቡክ ከዓ ከምዚ ኢልካ ከይድካ ዶ ሽለም ተይተሸለምካ ይትረፍ ገለ ላበልና ከነማሻቕቕ ገለ እንትና ይንበል ንሳ ጀግና እያ ብጣዕሚ ጀግና እያና ከመይ ኢሉ ተጨወሪሩ ረብኣ እምበር ካልኣይት ኮይና እያ ትመርሕ ነይራ ግን ምንም ማለት ከ ኣይኮነይ ቀፃሊ እዩ ፀገም ዝበሃል ነገር የለን እቶም ዝበዝሑ ኣሸኒፎም እዮም እቲ ልዓቢ ከዓ ስለልመፀ ፀገም ዝበሃል ነገር የለን። ሽልማት ናይ ኩሎም ተጋሩ ስለዝኾኑ ኖርማል እዮም። ተጋሩ ብቻ ኣይኮነን ኤርትራውያን ከዓ ብፍላይ ኣብ ናይ ኣዶናይ ዓብዪ እጃም እዮም ኣወፊዮም ናይ ባሓቂ ብስምዒታዊት ኮይኖም ብፍላይ ድሞ ሰይፉ ማለት እዩ ብሰይፉ ዝተለዓዓሉ ኤርትራውያን ብዙሓት ኤርትራውያን ኣብ ጎኒ ኣዶናይ ኮይኖም ልዚ ንክበቃዕለ ገይሮም እዮም ተጋሩ ኤርትራውያን ኣብዚ ክነመስግኖም ኢለና ናይ ባሓቅና ብጣዕሚ ዝገረመኒ ነገር ግን እዛ ተፈኻኻሪት ኣዶናይ ማለት እዩ ዋላ ውሽጣ ካብ ውሽጣ ፍሽኽ እናበለት ብጣዕሚ እያ ደስ ኢላትኒ ዋላ መዝለ ሰሪሐ ነይረ እየ ኣነ ዋላ ኣዶናይ የሸንፍ እዛ ቆልዓ ተሸንፍ ኖርማል እዩ ኩሎም ኢትዮጵያውያን ኩሎም ሓደ እዮም ግን ከዓ እየላ ፖሊስ ስለልዓደ እሞ ተሰሚዑና ልሰይፉ እምበር ልታ ቆልዓ ኣነ ምንም ልዕሊኣ ዋላ ትሽለም ደስ እዩ ዝብለኒ ነይሩ ናይ ባሓቂ ግን ብህልኽ ስለዝኾነ ኢና እታ ቆልዓ ዋላ በቃ ተንጨብጭበሉ ገለ እያ ነይራ በቃ ፍሽኽታ ደስ ክብለካ ነበረና ኣብዚ ካሜራማን ግን በቃ ኣዶናይ ገለ ክበሃል ተሎ ከምዚ ናይ ገለ በቃ መሲልዎም ላብኣ ዝር የብልዎ ካሜራ ገለና ብጣዕሚ እንትን ይብል ነይረና እታ ቆልዓ ግን ፍሽኽ ኢላ ተንጨብጭበሉ ገለ እያ ነይራ ውሽጣ ከም ውሽጣ ማለት እዩ ብጣዕሚ ደስ ዝብል እዩ ነይሩ። ካብኡ ብዝሓለፈ ከዓ ብጣዕሚ ለስሐቐንን ለገረመለይ ነገር ኣብቲ ሽልማት ከዓ ጦርነት ናይ ሃይማኖት ነይሩና ትዕዘብቶ ነይርኩም ክቡራት ተኸታተልቲ ማለት እዩ። እቶም እስላም ኣላህ ይብሉ እቶም ጴንጤ ከዓ ኢየሱስ ይብሉ ኣዶናይ ከዓ ማርያም ኢሉ ዓው ኢሉ ዝፀውዕዋ ንማርያም ማለት እዩ።
ካብ ኩሎም ከዓ ድሓን ኩሉ ለኣምላኽ ምምላኽ ስለዝኾነ ፀገም የብሉን ግን ብጣዕሚ የስሕቐኒ ነይሩ ብፍላይ ኣብቲ ኮሜንት ብጣዕሚ ጦርነት ናይ እንትን እዮም መላሕ ዒሎም ብኡ ዝተለዓለና እቲ ሽልማት ናይ መኪና ናይ ገለገለ ጥራሕ ኣይኮነን ናይ ሃይማኖት ኣሸነፍኩ ካል ዓይነት እዩ ነይሩና ብዘገርም ነገር እዩ ነይሩ ኣብቲ ኮሜንት ብጣዕሚ ዝናነ ነይረ ግን ካብ ብጣዕሚ ጭንቀት ገይሩና ናይ ዋሕድ ብጣዕሚ ስምዒታዊት ኮይናና ክንደይ ክንደቂ መዳምስከ ገለ ኢልክንሲ መዳም ክንዘደንግፅ ክንደይ ከንዶ ኣነ ናይ ሓቂ ክድወለ እንተሎ ኣየልዕል ነይረ ገለ የልዕል በቃ ኣብ ዓይኒ ፍጥጥ ኢለው እዩ ነይሩ በቃ ተፀዋዕኒ ዋላ ኣይሰምዐን ነይረ ዘን ደቂ ዓሞታት በቃ ኣብታ ላይ ዓይኒ ዓሪፋ ነይራና ኣብዚ ለስምዒት ናይ ሓቂ ስምዒት ሕማቕ እዩ ወእውነት ይብለኩም ኣለኹ ከምዚ ደስ ስምዒት ዝገብር ብጣዕሚ ሕማቕ ጭንቀት ኣነሲ ኩዕሾ ምናምን ናይ ፈትው እሞ ኩዕሾ ገለ ክዝርኡ ሓቆም እዮም ባብ ስምዒት ሰዓት ኢለው ብዙሓት ነገራት ዝሰውሩ ገለ ሓቆም እዮም ገለገለ ክብል ፀኒሕ ማለት እዩ እዚኦም ከዓ ርአዎም ኣብ ትግራይ ኮይኖም ዝከታተልዎ ነበሩና ኢሎም ብጣዕሚ ድምፆም ዘውፅሉ ኣብ መጨረሻ ክገብረለኹም እየ ድምፂ ማለት እዩ ብጣዕሚ ኩሉ እዩ በቃ ድቃስ ዘይብሉ ዋላ ኣብ ትግራይ ዝነበረ ሰብሲ ድቃስ ዘይብሉ እዩ ሓዲሩና ዳርጋ ናብ ከባቢ 7 ሰዓት ዝኾን ብኢትዮጵያ እዩ ተወዲኡ 7 ከባቢ በቃ ናብ 7 ከባቢ እዩ ተወዲኡ 6 ገለን ማለት እዩ ተወዲኡ ብኢትዮጵያ 20 ጎደል ምናምን 7 ማለት እዩ ድቃስ ሰዓት እዩ ነይሩ ብኢትዮጵያ ግን ከዓ ፍጢጥ እዮም ክከታተሉ ፀኒሖም ማለት እዩ ብጣዕሚ ኩሉ ስምዒታዊት ኮይኑ ዋላ ኤርትራውያን ኣሕዋትና ንበዓል ነሽነሽ ተሪኢኹሞም በቃ ኣብዮም ነይሮም ኩሉ ነገር እናሓለፉ ገለና ብጣዕሚ ቀልቢ ዝሰሓበ ብጣዕሚ ስምዒት ወዲ ሰብ ዝፈተነ እዩ ነይሩና ብጣዕሚ ደስ ኢሉኒ ናይ ብሓቂ ምስቱ ህልኽ ምህላው ኣዶናይ ብምሽናፉ ኣነ ናይ ብሓቂ ደስ ኢሉኒ ዋላ ታቆልዓለ ተተሸንፍ ኣነ ሓቂ ዘረባ ደስ ኢሉኒ ምክንያቱ ታቆልዓለ ጀግና እያ ምንም ፖለቲካዊት ምናምን ኣይኮነት ብጣዕሚ ደስ ትብለካ ቆልዓ እያ ታቆልዓለ በቃ ፍሽኽታ ደስ ይብለካ ነይሩ ኣብ መጨረሻ ግን ብጣዕሚ ዝገረመኒ ነገር ግርግር ልልዕልዎ ነገር ነይሩ ኣብቲ መኪና ናይ መሸላም ታሕቲ ካልዕለልኩም እየና ዋላ ተሸንፈቶም ዘይኣምኑ ማለት ተሸኒፎም ናሃሉ ከዓስ ዘይኣምኑና ለሎ እዩ ድሓን ኢትዮጵያውያን ሓይሊ ከዓ ስለንፈልጦ ከምኡ እዩና እንኳዕ ደስ በለና ድንግል ማርያም ዓመታዊ ክብራለ እዩ እዚ ኩሉ ቀልቢ ዝስሕብ ነበረ መኪና ከዓ ላብ ተጋሩ ብምእታዋ ብጣዕሚ እንኳዕ ደስ በለና ለኩላትና ተጋሩን ኤርትራውያን ናብ ዝተሳተፍኩም እንኳዕ ደስ በለና ኮንግራሌክሽን ንብለኩም ጭንቀት የለና ርእሰይ ማራ ይሕመን ለና ሓቂ ቡና ይስትሻቂ ይስትበቃ ተገቲረስ በቃ ከማኣዚ ልጅምር ማኣዚ ብጊዜት ሒዘት ጀመርኩ የዛ ሞባይል ነቃላ ሞባይል ገይራ ዓይኔና እና ትሪእዎም ለኩም ኣብዚ ባስገለ ማለት ኢሎም ማለት እዩ ኣብ መጨረሻ ግን ከዓ أريد ما يرينا قرط لا نشوف فيديو إلى مرة كرر على علوم نرام تودم صوب لها أفس قبل لكم يوم على اليوم يا 2025 የጂ ፓወር ቲክቶክ ክሬቲቭ አዋርድ አሸናፊ አዶናይ Adonai. Kasih kasih.
የጂ ፓወር ቲክቶክ ክሬቲቭ አዋርድ አሸናፊ አዶናይ በመጀመሪያ እንኳን ደስ አለህ። በማሸነፍ ምን ተሰማህ? በጣም ደስ ብሎኛል። ደስታ በጣም እናመሰግናለን። በጣም የጂ ፓወር አሸናፊ በመሆንም በጣም ደስተኞች ነን። እናመሰግናለን። ማስተላለፍ የምፈልገው መልእክት ካለ? እወዳቸዋለሁ። ሁላችሁም ከጎኔ ለቆማችሁ እወዳቸዋለሁ። አባቴ፣ እናቴ፣ ቤተሰቦቼ ሁላችሁም ስለተማመናችሁብኝ አመሰግናለሁ። ጓደኞቼ ሁላችሁም አመሰግናለሁ። የኢትዮጵያ ሕዝብ አመሰግናለሁ። ሳይደክማችሁ ቪዲዮ ለሰራችሁ ስለኔ በጣም አመሰግናችኋለሁ። አሪፍ ሚሞች ለሰራችሁ አመሰግናችኋለሁ። ለመረጣችሁ፣ ኮሜንት ላደረጋችሁ፣ ላይክ ላደረጋችሁ፣ ሼር ሪፖስት ላደረጋችሁ ሁላችሁም ከልቤ ነው የምወዳችሁ። እንግዲህ እኔ ሁሌም ስህተት አልሰራም ማለት ነው። ስህተት የምሰራባቸው ጊዜያቶች ሊኖሩ ይችላሉ። ያጠፋው ከመሰላችሁ በጣም ይቅርታ አድርጉልኝ። እወዳችኋለሁ። ፍቅር ነው የምፈልገው፣ ሰላምን ነው የምፈልገው፣ መከባበርን ነው የምፈልገው። እወዳችኋለሁ። እግዚአብሔር ይመስገን። እናመሰግናለን። በጣም እናመሰግናለን።